سلام متعنا هبلنا ቤተሰብ ሓባርባና እዚ ሓባርባና እዩ ኣብ ሓባርባና ንትግራይ ዝመልከቱ ሓደሽትን ዋናውን ሓበሬታታት ከምኡ ድማ ሃገራውን ኣህጉራውን ዜናታት ክደሰስዮም ዜናታትና ናብ ኩሉ ክባጻሕ ንቻነልና ሰብስክራይብ ንምድላዋትና ድማ ላይክ ሼር ብምግባር ክትከታተሉና ብኽብሪ ብምዕዳም ናብ ቀንዲ ነጥብታት ዜና ዝዓለት ክንሰግር ጽምዶ ኣብ ከቢድ ራዕድን ዓበድበድን ዘእተወ አብይ አሕመድ ህዝብታት ትግራይን አምሓራን ደምነት ንምትካል ሓደገኛ መንገድ ዳጽይደላም በአፄ ዮሐንስ ጊዜ በነበረ ሁኔታ ምን እንደደረሰበት ያቃል በጣሊያን ጊዜ ምን እንደደረሰበት ያቃል ድሕር ፖለቲካ መንገድ ዝኽተል ዘሎ አብይ አሕመድ ምንትላላውነት ሃገር መተማኸይዶም መስዋዕትን ዝሃቡ አፄ ዮሐንስ ኣብ ልዕሊ አምሓራ ጨፍጫፍ ፈጺሞም ክብል ኣብ መንጎ ህዝብታት ትግራይን አምሓራን ምድማይን ምፍጣር መርዝ ክነዝሕ ተሰሚዑሎም مشاركة سرعة بلصقنا زغون 16 لعلوت أزز سراويت موت فردن تفردهم بخالي وغن دما لعلوت سمى الزابي حمد هادي ممكم زملت تفاليتهم داقماي أب تقرأ كوينات كيو كترف زغال بحطة مرازي بوليتكا وزتم كيادي توهيد اللهم نزياتهم كالو تقدست مبالتاتن حبار بانا الساعات كسمعكم يو مسانات الحوم بقدامነት ዲያስፖራ ትግራይ ግዛትን ተመዛበልትን ትግራይ ኣብ መምላስ ኩሉ ዓይነት ዝተዋደደ ቃልሲ ክገብር ህወሓት ፀዊዖም ህወሓት ብምኽንያት መበል 52 ዓመት ምስረታ ማተሳብ ዘውፅኦ መግለፂ ሰናይ ትምኒት ማሕበር ተጋሩ ሰሜን ኣሜሪካ ድሕሪ ብረታዊ ቃልሲ ኣብ ዝነበሩ ዓመታት ዳግመ ህንፀት ልምዓትን ምትካል ዲሞክራሲያዊ ስርዓትን እውን ኩሉ መዳያዊ እጃሙ ተዋፂ ክብል ዘዘኻኽር ኮይኖም ኣብዚ ከምዚ ዝበለ ኩነታት እንሃለና ኣብ ልዕሊ ህዝቢ ትግራይ ኣብ ዝሓለፈ ዓመታት ዝተወጀ ቁልዕ ጀኖሳይድ ስዒብውን ማሕበር ተጋሩ ሰሜን ኣሜሪካ ደቂ ትግራይ ወዲቦ ድምፂ ህዝቢ ትግራይ ክስማዕ ኣምባሳደራት ትግራይ ኮይኖም ክቃለሱ ዝፈጸሙ ታሪኽ ብወርቂ ቀለም ዝጽሓፍ ኢልዎ ህዝቢ ትግራይ ሕዝውን ኣብ ሓደጋ ህልውና ይርከብ ዝበለ መግለፂ ህወሓት ኣብ ዝተወረረ 40 ዓመታዊ ላዕለዋይ መሬትና ዝርከብ ህዝብና በብዕለቱ ይቕተል ይሳቐን ይባረርን ኣሎ ኣብ ማእኸላት መዕቆቢ ውሽጢ ዓድን ወፃን ዝርከብ ህዝብና ብጥሜትን ሕማምን ይሃልቕሎም ኣብ ዝተረፉ ከባቢታት ዝነብር ህዝብና እውን ዕፅዋን ክባን ብምዋጅ نتقدم عمليات زوجة المهم براس حزب تجري يفتم على كابز حليف دماج ونسايد دارول كملاخ أبي أحمد نتصفات نبير لزنا براس مع بريتوريا فريسو ناب كالي زور جماعة وكينات نمتاو أبز هند الوان نركب سلازد ما بالاتنا مرارحان محور تجارو سمين أمريكا بحفل شارما من العالم تركبوا تجارو دياسبورا كابز حدا جهلوا ناوزينا لعلو نتنا بمحاس مثل عرسه وسان حزبنا كساب زرقاقات لومون كم تمالي بحدنتن بودابن أبغون حزبهم تسلفكم كم تقالسوا عين التراترن عامتات مخات تجراون كابز غون يكون وان نلعلي عرسهم بمعرراي هلون حزب تجراي نمو حاسك تقالسوا حتى تيرحوا واحد أبى برتاو قالسي حزب تجراي 10 عامتات نيبعلو أو نتاو جرستواتن مسرتا بركت زبلات كالات مسرت زغونن محبر تجارو سمين أمريكا ماتسا مبل 50 كلتن عامت مسرتو يخبر اللهم بخلي حبريتات صمدو أب كبيد رعدن عبد بدن زاتو أبي حمد أب منجو هزبتات تجراينا محران دمنت نمتكال حرقينيا من قدال زلوم أب زغنيا تأز ستيفانو زغنو جنرال تفرمامون زمن كاسين حوحات نفانون إيرتران حبيرنا نوك عزبل زاويت بلزقنا بمنزاقو حلم بلزقنا زغنا مدما هزبتات محران تجراين فشيلي كبلو دحر مقلازم دحور بوليتيكو من قد زختل زلو أبي حمد دما من تلالو نتهاجر متما خيرم مسواتن زي خفلو هاتسي يوحنس عبل علام حرات جف فتصمم كبل مرز كنزح تسمع لهم استراتيجيكاوي تلاي حزب تግራይ لزام من ابي احمد نهزبي ببهير من بكفال سلطان معقاوز تكمل زلو قند دحور استراتيجيو زغزله ኮይኑ من تلالاውነት ሃገር መተማ ኸይዶም መስዋዕትን ዝኸፈሉ ሃፀይ ዮሐንስ በዚ ድሕር ፖለቲካ መንገድ ፕሮፓጋንዳ ክሰርሕ ለምፍታኑ ኣብ ህዝብታት ትግራይ ንምሓራን ቁጣ ፈጢሩሎም በአፄ ዮሐንስ ጊዜ በነበረ ሁኔታ ምን እንደደረሰበት ያቃል በጣሊያን ጊዜ ምን እንደደረሰበት ያቃል ትግል ፍልሚያ ውጊያ ለእናንተ አዲስ ጉዳይ አይደለም አባቶቻችሁ አልፈውበታል በየዘመናቱ ግን ኪሳራ ሞት ድቀት እንጂ ጥቅም አልተገኘበትም ንላላውነትን ክብርን ኢትዮጵያ ተባሂሉ ካብ ትግራይ ክሳብ መተማ በእግር ተጓዒዞም ንመላ ህዝብ አምሓራ በመስዋዕትነቶም ካብቲ ሰበልዓይ መሃዲስት ዘድሓኑ ጅግናን ርህሩህን ንጉሰ ነገስት ንጉሰ ዮሐንስ
مستي وراري فاشيست ጣልያን እናመሳሰልካ ፖለቲካ ንምስራሕ ምፍታን በቃ ኣይንባስን ኣይንቃተልን ኣብ ዝበሉ ህዝብታት ኣምሓራን ትግራይን ናይ ተስፋ መቑራጽ መንገዲ እስተራኤሉ ፕሮፓጋንዳ አብይ አሕመድ ሰሪሑ ኣብ ክንዲ ምርኣይ ብተጋሩ ዝተፈጸሙ ገድልታትን ሰናይ ተግባራትን ብምንቃፍ በሊጹ ክረአ ኣብ ህዝብታት ዘይዛርድ እምነት ክትከል ናይ ቅድሚ ኣማይት ዓመታት ድሑር መንገዲ ፖለቲካን ፕሮፓጋንዳን ክነዝሕ ይውዕል ኣሎ ሰረት ጽምዶ ትግራይን ኣምሓራን ጎጃም እዮም ጽምዶ ሰሜናውያን ስጋት ስርዓት ብልጽግና ጥራሕ ዘይኮነስ ዕድመ ብልጽግና ዝሕጽር መንገዲ ስለ ዝኾነ ዘርዓዶ ጉጉይ ታሪኽ ጥንት አልዒሉ ጽምዶ ክበትኽ ክድስኩር ዝዓላ አብይ አሕመድ ባፉ ንመራሕቲ ሕወሓት ድሑራት ክብልን ትገልጽ በአንጻሩ ግና ንባዕሉ ናይ ኤአይ ዘመን ፖለቲከኛ እንትብል ብተግባር ግን ክንደይ ብድሕረት ዝተኣጀለ ወይ ዝበስበሰ ምዃኑ ትማሊ ህዝብታት ትግራይ ኣምሓራ ንምድማይ ዝመዘዞ ድሑር ፖለቲካዊ መንገዲ ምስክር እዮም መንግስቲ አብይ አሕመድ ነቲ ኣብ መንጎ ሕወሓት ፋኖ ኣምሓራን ሰራዊት ሓርነት ኦሮሞን ዝተመስረተ ሓድሽ ኪዳን ብምጥቃም ነትን ህዝቢ ብብሔር ብምክፍፋል ስልጣን ንምዕቃብ ዝጥቀመል ዘሎ ቀንዲ ስትራቴጂውን ምክልኻል ኣብ ምግባር ከም ዘሎ ዝፍለጥ ኮይኖም ብልጽግና ንባዕሉ ከም እንኳ ሓላዊ ሓድነት ሃገር ገይሩ ክገልጽ ጸኒሑ እዚ ድማ ልክዕ ከምቲ ባዕሉ ሓዋጊዱ ድሓር ማይ ስለ ዝዓደለ ክምስከን ከም ዝጽበ ሰብ ይክብሉ ይገልጽ ወተዓዘብቲ ጽምደሉና ስልጣን ኢሉ ዝኣመነ ስርዓት አብይ አሕመድ ሕዚ ኣብ መንጎ ዞም ሰለስተ ኣካላት ማለት እውን ትግራይ ኤርትራን ኣምሓራን ዝተፈጠረ ምትሕብባር ንምስባር ናይ ሕሉፍ ግጭታትን ምሰሓባትን ብምትኳር ኪዳን ከም ዝፈርስ ንምግባር ኣብ ዘይረብሕ ዛረገ ፕሮፓጋንዳ ናይ ሓሶት ወረ ተጸሚዱ ከም ዘሎ ዘመልክት ሩኢ ተግባራት ዝረአ ዘሎ ኮይኑ ካሊ ድማ ጽምዶን ተታዊቱ ናብ ዕናዊ ኩናት ሕድሕድ ክመርሕ ዝብል ድሕረት ብምድስኳር ነቲ ኣብ ከተማታት ዘሎ ህዝቢ ካብ ዝሕዝ ዘሎ መንግስቲ ወጻኢ ካሊ ምርጫ ከም ዘይብሉ ንምማን ዝዓለመ ፕሮፓጋንዳ ምንዛሕ ተጸሚዱሎም ክልተ ላዕሎት ሓለፍቲ ፋኖ ኣብ ዝግንያት ኣብ ጉዳይ ጥምረትን ጽምዶን ሓይልታት ትግራይን ኣምሓራን ኢሉ ድማ ካልኦት ተቃለስቲ ኣመልኪቶም ዝተዛረብዎ ዘረባ ርእሲ ሕማም ዝኾነ አብይ አሕመድ ኣብ ደብረ ማርቆስ ከይዱ መርዝ ክነዝሕ ዝዓለም ሕወሓት ንሓይልታት ፋኖ ብሓባር ንምጥፋእ ካብ ብልጽግና ዝቐረበሉ ጻውዒት ውድቂ ምግባሩ ንለውጥ መልክዕ ተቃልሲ ውሳነ ምዃኑ ዘመነ ካሴ ገሊጹ ጀነራል ተፈራማም ኣብ ዝሃበ መግለጺ እውን ብሕወሓት ዝምራሕ ሓይሊ ትግራይ ኣብ ዝዋን እዚ ምስ ፋኖ ከም ዘይዋጋን ህዝቢ ትግራይ ምስ ህዝቢ ኣምሓራ ብሰላም ክነብር ከም ዝደሊ ዘርኣዮ መርገጺ ፋኖ ብሓጎስን ብደስታን ከም ዝተቀበሉ ኣፍሊጡ ነይሮም ህዝቢ ትግራይ ነጽልካ ንምውቃዕን ንምጽናትን መልኡ ዘይተዓወተሉ አብይ አሕመድ ትማሊ ምስ ተጋሩ ምስራሕ ንኣምሓራ ኣይጠቅምን ንጎጃም ኣይጠቅምን ንምብራቅ ጎጃም ኣይጠቅምን እዚ ህዝቢ ኣብ ዘመን ሃጸይ ዮሃንስ ዝበጽሖ ባዕሉ ፈልጦ ዝብል ድሑር ድስኩር ዘስማዕ ኮይኖም ዝኾነ ግን ሃጸይ ዮሃንስ ምንታ ሃገሮምን ነጻነት ህዝብታትን ዝሃገር ብጅግንነት ዝተዋደቁ ሃገራዊ ሓርበኛ እዮም ኣብ መወዳእታ ድማ ቢሮ ባህልን ቱሪዝምን ትግራይ ታሪኽ ናይ ምዕቃብን ዝተዛብዑ ናይ ምእራምን ምሕላውን ሓላፍነት ኣሎ አብይ አሕመድ ብዛዕባ ሃጸይ ዮሃንስ ዝሕለፎ ዝተዛብዐ ታሪኽ ክረም መግለጽ ክወጽ ይግባእ ዝብል ጻውዒቱን ቀሪቡሎም ዳግማይ ኣብ ትግራይ ኩናት ከይውላዕ ከተርፍ ዝኽእል ብሕታዊ ኣማራጺ ፖለቲካዊ ዘተ ምክያድ ተባሂሎም ፍሉይ ኣማኻሪ ኣብ ጉጅለ ኣማኸርቲ ዲያሎግ ኣሜሪካን ምክትል ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኮይኖም ዘገልገሉ ፓይተን ክኖፍ ነዚ ብሕታዊ መፍትሒ ዝተባሃለ ጠለብ ኣቕሪቦም ኣሎም ወጥሪ ዘጋድዱ ጸገማት ኣብ ዘይተፈትሐሉ ዲፕሎማሲ ካሊእ ምዕነዊ ኩናት ከይውላዕ ፍታሕ ከም ዝጽድቕ ተኽእሎ ኣለዎ ኣብ ዝብሉ ዛዕባታት ፓይተን ክኖፍ ምስ ቦድካስት ክራይሲስ ግሩፕ ኣብ ዝነበሮም ጻንሒት እዮም ነዚ ገለጾም ኣብ 2013 ዓ.ም ኩናት ከይውላዕ ማሕበረሰብ ዓለም ብሓፈሻ ብፍላይ ድማ መንግስቲ ኣሜሪካ ጎቦ ጠመተ ሂቦም ብዘይ ምስርሖም ኣብ መበል 21 ክፍለ ዘበን መዘና ዘይርከቡ ዕንወትን ህልቂትን ኣጋጢሙ ክብልዮም ፍሉይ ኣማኻሪ ጉጅለ ኣማኸርቲ ዲያሎግን ምክትል ኣማኻሪ ፍሉይ ልኡኽ ኣሜሪካ ብቀርኒ ኣፍሪካ ዝነበሩ ፖይተን ክኖፍ ዝገለጾም ቅድሚ 2013 ኩናት ቅድሚ መውልዑ ብዙሓት ሰብ ሞያ ዋላ እኳ መጠንቀቕታን ታቡ ቀልቢ ሂቡ መንግስቲ ኣሜሪካ ክሰምዕ ብዘይ ምኻሉን ስጉምቲ ብዘይ ምውሳዱን ኣዝዩ መዕነዋይ ኩናት ተፈጢሩ እውን ኢሎም ትግራይ ካብ ዓለም ተነጺላ ብዘይ ቴሌኮም ብዘይ መብራህቲ ብዘይ መጓዓዝያ ብዘይ ሰብኣዊ ረድኤት ብልፍንታውያን ሓይልታት ተጠቂዓ ዝበሉ ፖይተን ክኖፍ ተዘካየደ ዝነበረ ኩናት ብውዕል ፕሪቶሪያ ምውጋድ ጎንፂ ደው ዘበለ ብድፊት ኣሜሪካ ሕብረት ኣፍሪካ ወይ ድማ ካልኦት ወገናት ዘይኮነስ ውልቀ ምልካዊ ኣገዛዝ አብይ አሕመድን ሕወሓትን እቲ ኩነታት ብኩናት ክዛዘም ኣይኽእልን እቲ መፍትሒ ፖለቲካዊ ዘተ እዩ ኣብ ዝብል መርገጺ ስለ ዝበጽሑ እዮም ኢሎም ምስ ጋዜጠኛ ክራይሲስ ግሩፕ ኣለን ፖስዌል ኣብ ዝነበሮም ጻንሒት
ፖይተንክኖፍ ኣብቲ ኣብ 2013 ዝተወልዐ ኩናት ኩሎም ተጋሩ ሓደጋ ህልውና ኣጋጢሙና ኣሎ ዝብል ራእይ ስለ ዝነበሮም ብሓድነት መኪቶም ኢሎም ቢቢሲ ኣብ ቀረባ ዘርጉ ሓበሬታ ኣብታ ኣብ 2013 ዝተኻየደ ኩናት ኣስታት 550,000 ሰራዊት ውልቀ መላኽ ገዛኢ ኣብይ ኣሕመድ ከም ዝረገፈ ጸብጺቦም ኣመራርሓታት ሰራዊት ትግራይን ወታደራዊ ማሕበር ኢትዮጵያ ዝሃነጽዮም ዝበሉ ፍሉይ ኣማኻሪ ጉጅለ ኣማኻርቲ ዲያሎግ ፖይተንክኖፍ ነተሕዘሉ ወታደራዊ ኩነታት ኢትዮጵያ ኣመራርሓታት ሰራዊት ትግራይ ኣጸቢቖም እዮም ዝፈልጥዎ ክብሉ ተዛሪቦም ነተሕዝ ተፈጢሩ ዘሎ ምትፍናንን ወጥረን ምፍታሕ ዝካል ኣብ ምትእማን ዝተደረኸ ፖለቲካ ዘተ ክጅመር እንተሎ ጥራሕ ይውን ኢሎም ብመሰረት ውዕል ፕሪቶሪያ ጉዳይ ወሰን ብመሰረት ሕገ መንግስቲ ዝፍታሕ ዝበሉ ፍሉይ ኣማኻሪ ጉጅለ ኣማኻርቲ ዲያሎግ ፖይተንክኖፍ ጉዳይ ምዕራብ ትግራይ እውን ክረአ ዘሎ በዚ መሰረት ኢሎም ትግራይ እውን ናብ ሕገ መንግስታዊ ስርዓት ክትምለስ ይግባእ ኢሎም ኣብዚ ሕዚ እዋን ዝምድና ወይ ድማ ርክብ ትግራይን ፌደራል መንግስትን ከምኡ ድማ ርክብ ትግራይን ካልኦት ክልላትን ንጹር ኣይኮነን ዝበሉ ፖይተንክኖፍ እዚ ድማ ካብቶም ነቲ ኩነታት ባሉታ ዝጸልውን ዘጋድዱን ዝጽርሕ ኢሎም እዚ ኩነታት ግዳማውያን ሓይልታት ኢዶም ከእቱ ጥጡሕ ባይታ ፈጢሩ ከም ዘለዎ ነብሪሖም ኣብ 2013 ዓ.ም ትግራይ ንበይና ተነጺላ እያ ነይራ ሕዚ ግን እቲ ሽዑ ብልፍንቲ ዝወፈረ ሓይሊ ተበታቲኑ ተጻባኢ ሓይሉ እዩ ኮይኑ ዘሎ ዝበሉ ፖይተንክኖፍ ኤርትራን ኢትዮጵያን ኣብ ሓያል ተጻብኦ ይርከባ ሱዳንን ኢትዮጵያን እውን ሓያል ዘይምቅርዳሕ ኣሎ ኢሎም እንተዳ ሕዚ ኢትዮጵያ ብልዕሊ ትግራይ ኩናት ከፊታ ኣድማስ እቲ ኩናት ካብ የመን ክሳብ ቻድ ዝርጋሕ ስለ ዝኾነ ዓለም ለኸ ማሕበረሰብን መንግስቲ ኣሜሪካን ብዕቱብ ክሰርሑ ኣለዎም ኢሎም ኣለዎም ፍሉይ ኣማኻሪ ጉጅለ ኣማኻርቲ ዲያሎግ ፖይተንክኖፍ መሻርክቲ ስርዓት ብልጽግና ዝኾኑ 16 ላዕለዎት ሰራዊት ሞት ፍርዲ እንትፍረዶም ብኻልእ ወገን ድማ ላዕለዎት ሰመዛ ኣብይ ኣሕመድ ሃዲሞም ከም ዘምለጡ ተፈሊጦም ቤት ፍርዲ ሱዳን ኣብ ላዕለቶም ብስርዓት ብልጽግናን ዩናይትድ ዓረብ ኢማራትን ዝድገፉ 16 መራሕቲ ሓይልታት ቅልጡፍ ደገፍ RSF ፍርዲ ሞት ፈሪዶም ቤት ፍርዲ ሱዳን ንመሐመድ ሓምዳን ደጋሉ ሓዊሱ 16 መራሕቲ ሓይልታት ቅልጡፍ ደገፍ ኣብ ዘየለውሉ ናይ ሞት ፍርዲ በይኖም ሎም 12 ሐምለ 2026 ዝተሰምዐ ውሳነት ቤት ፍርዲ እቶም ውልቀ ሰባት ኣብ ክልል ዳርፉር ፈጺሞሞ ብዝተባሃለ ቅትለት ገበን ኩናት ግህሰት ሰብኣዊ መስላትን ገበን ምጽናት ዓሌትን ገበንኛታት ኮይኖም ብምርካቦም ምዃኑ ሃገራዊ ማዕኸን ዜና ሱዳን ጸብጺቦም ካብ 2023 ጀሚሩ ኩናት ሕድሕድ ሱዳን ካብ ዝውላዕ እንድሓር ኣብ ልዕሊ ላዕለዎት መራሕቲ ትዕጦ ጉጅለ ውሳነ ፍርዲ ክመሓላለፍ እዚ ንፈለማ እዋን ምዃኑ ተገሊጾም ካብቶም ናይ ሞት ፍርዲ ዝተፈረዶም ሰባት ድማ ሓውን ምክትልን እቲ መራሒ ዝኾነ ዓብድራሂም ሓምዳን ደጋሎን ኮላይ ሓያሉ ላዕለዎት መኮንናት ኩናትን መራሕቲ ዓሌታትን ይርከብዎም ቤት ፍርዲ ነቲ ውሳነ መቕጻዕቲ ናብ ላዕለዋይ ቤት ፍርዲ ከም ዝልኾን ነቶም ገበኛታት ብዓለም ለኻዊ ትካል ፖሊስ ኣቢሉ ንምእሳር ከም ዝንቀሳቐስን ኣፍሊጡላ ኣብ መንጎ ሰራዊት ሱዳንን ሓይልታት ወሃብቲ ቅልጡፍ ደገፍን ዝካየድ ዘሎ ኩናት ንሞት 10,000 ሰባት ምኽንያት ክኸውን ከሎም ልዕሊ 11 ሚልዮን ዜጋታት ብምፍንቓል ድማ ኣብ ዓለም ዝኸፍአ ቅልውላው ጥሜት ኣስዒቡ ከም ዘሎ ጸብጻባት የገንዝቦም እቲ ኩናት ኣብ ዝዋን ኣብቲ ደቡብ ኢትዮጵያ ዝኾነ ከባቢታት ይቕጽል ከም ዘሎ ዝንገረሉ ኮይኑ ስርዓት ብልጽግና ድማ RSF ንምድሓን ኩሉ ዓይነት ርብርብ የካይድ ከም ዘሎን እንተኾነ ግን እቲ ሰራዊት ሕዚ እውን መጥቃዕቲ ሰራዊት ሱዳን ክጻወሮ ከም ዘይከኣለን እዩ ዝሕበር እዚ ከም ዘሎ ኮይኑ ኩናት ሱዳን ኣብ ዝቐጸለሉ እዋን ናብ ክልላት ኢትዮጵያ ቤንሻንጉል ጉሙዝ ዝተስፋሕፈሐ እቲ ውግእ መራሕቲ ናይቲ ክልል ዝኾኑ ማሕበር ብልጽግና ናብ ኣዲስ ኣበባ ከም ዝሃደሞን ክልል ቤንሻንጉል ድማ ካብ ግዜ ናብ ግዜ ካብ ቁፅር ስርዓት ብልጽግና ወፃኢ እናኾነት ትኸይድ ምህላዋን ተረጋጊጾም ኣብዚ ሕዚ እዋን ስርዓት ብልጽግና ክእለ ብኩሉ ሸነኽ ዝተጀመረ ቃልሲ ኣብ ዝተቓጸለሉ እዋን ማሕበረሰብ ኢትዮጵያ እውን ኣብ ምፍራስ እቲ ስርዓት ግድኡ የበርክት ከም ዘሎ ተፈሊጦም ኣብይ ኣሕመድ ኣብ ውሽጢ ሃገር ይኹን ኣብ ደረጃ ዝዞባ ዘስዕቦ ዘሎ ቅልውላውን ዕንወትን ብጽኑዕ ክኹናን ዝግብኦን ነዚ ህዝብን ሃገርን ኣብ ሓደጋ ዘወደቐ ስርዓት ብቆራጽነትን ብዘይናወጽ መርጋጽን ምግጣምን ምእላይን ናይ ዝዋን እዚ ቀንዲ ጻውዒት እዩ ዝብሉ ዘለዉ ግዳይ ስርዓት ኣብይ ኣሕመድ ዝኾኑ ህዝብታት ኢትዮጵያ ኣብይ ኣሕመድ ኣብ ክልል ትግራይ ዝፈጸሙ ወታደራዊ ወራርን ነቲ ኢሰብኣዊ ዝኾነ ናይ መሰረታዊ ቀረባት ከበባ ሓዊሱ ኣብዚ ሕዚ እዋን ካብ ፍርቅን ንላዕሊ ኣብ ዝኾኑ ክፍልታት እቲ ሃገር ሰላም ብምፍራስ ንዜጋታት መውፅን መእተውን ኣሲንዎም ኣሎ ካብ ዝሓሊፉ እውን ኣብ ክልል ቤንሻንጉል ጉሙዝ ሓይልታት ሱዳን RSF ብምስልጣንን ሎጂስቲክስ ብምቕራብን ኣብ ዞባዊ ሃገራት ዘቕልዐ ሓድሽ ናይ ጸጥታ ስጋት ምፍጣሩ እቲ ስርዓት ዝኾነ ይኹን ዝኣክል ጥፍኣት ካብ ምፍጻም ንድሕሪት ከም ዘይብል ዘርዮም ስለዚ ነዚ ዜጋታትን ሓደጋ ዘቃልዐ ሰላም ህዝቢ ዝመንጠለን
ኣብቲ ቀጠና ንዓብ ዘጓሃርን ዘሎ ናይ ፀረ ሰላም ምሕደራ ተግባር ሙሉብ ምኹናን እቲ መላኽነቱን ናይ ጥፋት ጉዕዞን ሕዚ ብህፁፅ ከበቅዕ ከም ዘሎ ንጹር ጽኑዕን መርገጽ መሓዝ ወሳነ ምዃኑ ዝግለጽ ዘሎ ኣብ ስዑዲ ሞት ዝተፈረደ ወገናት ክመሓሩ ይሰርሑ ከም ዘለዉ ኣመራርሓ ማሕበረሰብ ንግዲ ትግራይ ኣፍሊጦም መንግስቲ ኢትዮጵያ ብወገኑ ነዚ ጻዕርታት ንምሕያል ይሰርሕ ከም ዘሎ ብመግለጺ ኣረጋጊጹሎም እቶም ሽሞም ክግለጸሎም ዘይደለዩ ላዕለዎት ኣመራርሓ ማሕበረሰብ ንግዲ ነቲክባህ ኢትዮጵያ ቤተሰብ መቐለ ብዛዕባ ሓበሬታ ምስ ዝምልከቶም ሰበስልጣን ስዑድያ ዝተወሃበ ፍርዲ ሞት ክለዓል ዘትዮም እዮም ኣብ ዘተና ዝተወሃበ ፍርዲ ሞት ዘተረፈ ውሳነ ከም ዝውሰን ተነጊሩና ዝበሉ ላዕለዎት ኣመራርሓ ማሕበረሰብ ንግዲ ትግራይ ውሳነ ሞት ክሳብ ዝለዓል ዘይተሓለለ ጻዕሪ ከም ዘካየዱ ኣረጋጊጦም ሕጊ ስዑድያ ተሓላሊፍኩም ብዝብል ፍርዲ ሞት ካብ ዝተበየኖም ተወለድቲ ትግራይ ድሬዳዋን ክልል ደቡብን ከም ዝርከብዎም ላዕለዎት ኣመራርሓ ማሕበረሰብ ንግዲ ትግራይ ነቲክባህ ኢትዮጵያ ቤተሰብ መቐለ ገሊጾም ኣብ ስዑድ ዓረብ ብውሕዱ 65 ዝበዝሑ ተጋሩ ዝርከብዎም ኢትዮጵያውያን ስደተኛታት ምስ ዕፀፋርስ ብዝተኣሰረ ገበን ናይ ሞት ፍርዲ ይጽበዮም ከም ዘሎ ተጣበቕቲ ሰብኣዊ መሰላትን ምንጭታትን ቢቢሲ ብምጥቃስ ክንጽብጽብ ምጽናሕና ይዝካር ተጣባቂ ሰብኣዊ መሰላት ሂውማን ራይትስ ዎች ብ21 ሚያዝያ 2018 ኣብ ዘውፅኦ ጸብጻብ ስዑድ ዓረብ ኣብ ዝሓለፉ ዓመታት ብፍላይ ምስ ዕፀፋርስ ዝተኣሰሩ ገበናት ኢትዮጵያውያን ዝርከብዎም ብዙሓት ወጻእተኛታት ከም ዝቐተለ ተሓቢሮም ስዑድ ዓረብ ብዘይጎነፃዊ ገበናት ዝተኸሰሱ መሰረታዊ ግቡእ መስርሕ ዝተኸልከሉ ወጻእተኛታት ብሞት ንምቕጻዕ ዘለዋ ድልውነት ንመሰልን ህይወትነቶም ግዳያት ዘሎ ከቢድ ሸለልትነት ከም ዘርኢ ትትካል ይኸስስ ሂውማን ራይትስ ዎች ምንጭታት ብምጥቃስ ኣብ ዘውፅኦ ጸብጻብ ኣማይት ኢትዮጵያውያን ኣብ ኣብያተ ማእሰርቲ ስዑድ ዓረብ ተዳጊኖም ከም ዘሎ ሓቢሮም ንኣብነት ልዕሊ 200 ንሞት ዝተፈረዱ ኢትዮጵያውያን ኣብ ቤት ማእሰርቲ ካሚሽ ምሻይ ታሲሮም ከም ዘሎ ኣመልኪትዮም ኣብ መጀመርታ ሰነ ስዑድ ዓረብ ን4 ኢትዮጵያውያን ብሞት ከም ዝቐጽዐት ክትሕብርን ከላ መንግስቲ ኢትዮጵያ ንልዕሊ 1600 ዜጋታት ምሕረት ከም ዝተገበረሎም ገሊጹ እምባሩ ይዝከር ቢቢሲ ትግርኛ መንግስቲ ኢትዮጵያ ብዛዕባ እቶም ኣብ ስዑድ ዓረብ ኣብ ጭንቂ ዝርከቡ ዜጋታት ኣፍልጦ እንተለዎ ወይ ድማ ዝገበረ ጻዕሪ እንተሃለወ ብተደጋጋሚ ሓቲቱ ምላሽ ክረክብ ኣይከኣለን ኣብ ስዑድ ዓረብ ዘሎ ኩነታት ስደተኛታት ኢትዮጵያን ሓያሎ ወገናት ከሻዕል ጸንሐ ኮይኑ ኣቦ ወንበር ሕወሓትን ፕረዚደንት ክልል ትግራይን ዶክተር ደብረጽዮን ገብረሚካኤል ነቶም ሞት ተፈሪድዎም ዝነበሩ ስደተኛታት ምሕረት ንክግበረሎም ናብ መንግስቲ ስዑድ ዓረብ ቁሉዕ ደብዳቤ ጽሒፉ ነይሮም ዶክተር ደብረጽዮን ናብ ሚኒስተር ጉዳያት ወጻኢ ስዑድ ዓረብ ልኡል ፈይሰል ቢን ፈርሃን ኣል ስዑድ ኣብ ዝላኾ ደብዳቤ ብኣማይት ዝግመቱ ትግራዎት ኣብ ስዑድ ዓረብ ናይ ሞት ፍርዲ ተፈሪድዎም ኣብ ከቢድ ኩነታት ከም ዘለዎ ብምጥቃስ መንግስቲ ሃገር ነቲ ኩነታት ደው ከብሉ ተማሕጺኑ እዮም ብተመሳሳሊ ቤት ምክሪ እስላማዊ ጉዳያት ትግራይ ነቲ ምስ እስልምና ዘሎ ታሪኻዊ ምትእስሳር ምድሪ ሓበሻን ለበዋ ነቢይ መሐመድን ብምጥቃስ መንግስቲ ስዑዲ ነዚ ታሪኻዊ ሕውነት ብምዝካር ነዞም ኢትዮጵያውያን ምሕረት ገይሩ ናብ ዓዶም ብሰላም ክሰዶም ብሽም እምነት እስልምናን ሰብኣውነትን ንጽውዕ ክብል ልመኑ ኣቕሪቡ ነይሩ ፓኪስታናዊ መንገዲ ኣየር ንትግራዋይ ኣይተ ተወልደ ገብረ ማርያም ዋና ካያዲ ስራሕ ገይሩ መዚዞም ዓለምለኻዊ መንገዲ ኣየር ፓኪስታን ዋና ፈጻሚ ስራሕ መንገዲ ኣየር ኢትዮጵያ ነበር ኣይተ ተወልደ ገብረ ማርያም ዋና ካያዲ ስራሕ ገይሩ ሸይሙሎ ኣብ ትሕቲ መሪሕነት ኣይተ ተወልደ መንገዲ ኣየር ኢትዮጵያ ናብ ዛዕበየ መንገዲ ኣየር ኣፍሪካ ብምዕባይ መዕርፎ ነፈርቲ ኣዲስ ኣበባ ናብ ኣህጉራዊ መተሓላለፊ መስመርን በዝሒ ተጓዓዝቲ ዝሓልፍሉን ጸላዊ መንገዲ ኣየር ዓለምና ክኸውን ክኢሉ እዮም ሽመቱ ነቲ ብኣሪፍ ሓቢብ ጉጅለ ዝምራሕ ኩባንያ ወይ ድማ ማሕበር ኣብ ዝሓለፉ ዓመታት ልዕሊ 2.8 ቢልዮን ዶላር ኪሳራ ድሕሪ ምትንጋዱ ኣብ ወርሒ ታሕሳስ ናብ ውልቃዊ ትካል ዝተቐየረ ካብ ኪሳራ ንክወፅእ ኣብ ቃልሲ ዝርከብ መንገዲ ኣየር ፓኪስታን ዳግማይ ንምትንሳእ ዝገበሩ ጻዕሪ ኣይተ ተወልደ ቀንዲ ትኹረት መሪሕነቶም ኮይኑ ተመዚዙሎም ኣይተ ተወልደ መሪሕነት ናይቲ መንገዲ ኣየር ዋና ፈጻሚ ስራሕ ምዃኑ ብዕለይ ትማል ሰንበት ተረጋጊጾም ሽሞም ክግለጽ ዘይደለየ በዓል ኣክስዮን እቲ ጉጅለ ቢዝነስ ንሱ ማለት እውን ተወልደ ተቆፂሩሉ ኣዝዩ ብቑዕ ሰብ እዩ ብዙሕ መቐይሮ ነጥቢ ኣካይዱ ክብል ገሊጾም እዚ ምዕባለ ፓኪስታን ብመሰረት ስም ዕድጊ ኣክስዮንን ምዝገባ ኣክስዮንን ኩሎም ቅድመ ኩነታት ድሕሪ ምርካባ እቲ መንገዲ ኣየር ውልቃዊ ምግባርን ምትሕልላፍ ቁፅር ምሕደራ ናብቲ ብኣሪፍ ሓቢብ ኮርፖሬሽን ዝምራሕ ማሕበር ቢዝነስን ናይ ምሕላፍ መስርሕ ድሕሪ ምዝዛማ ኣብ ውሽጢ ሓደ ሰሙን ውሽጢ እዮም ፍትዋትን ክቡራትን ቤተሰብ ሓባርባና ነዝዕለት ሓዝናዮም ሓበሬታታት ኣብዚ ከምቢትና ንቻነልና ሳብስክራይብ ንምድላዋትና ድማ ላይክ ሼር ብምግባር
ቤተሰብ ሓባር ባና ይኹን ሰላም